Hey, do you ever believe in yourself so much, so hard, that you build a navy with no ocean yet? That is Abiy Ahmed, ladies and gentlemen. The man looked at the map of Ethiopia and said, what, no coastline? Okay. No beaches? Okay. He said, cool, I will manifest one. While the rest of us are still manifesting rent, this guy is manifesting maritime. And guess what? The country's right behind him now. Ethiopia hasn't touched the sea since 1993. Yes, that's true. You see, most leaders would have just moved on, right? عيدت قبينا نسبة زلنا انتهي زبل زلو كم أبي أحمد مراحية لن يزبلكم زلو أبي أحمد حلف 3 عامات إثيوبيا أفتقى بحرية بلان أفتقى بحرية تتكمل لها بجبتة تتكمل لها بخالك تتكمل تخليها جن لاند الوقت ديا نعد حرجون كميم زيستا بزيقن متيو أفتقى بحر كي رقبة لاند الوقت هاجر كلا تحيل بحر كهانس جمري الجسم تايز بلزلو مانيفست مالت كمزي ناي موتيفيشن زرباتا أنا زربات زرب تايم زبلو هبتام كوني كانوا جون دحر تزاريبكا هبتي مسا كاي زبل كبفلا مستناي prosperity mentality ويونتناي claim it and claim دحري claim هبن دحري الكاي هبكاي قال زبل عين زرار بازلو كم عينت مينتاليتي سلو زلو دونالد ترامب زي أبي أحمد ما نزع عينت منفسه تكيمو نتبحر نبركاب مبزحتنا كالوت مرحتي يقبرون يمي بالحكم كالوت مرحتي حق عالم زبهال سلازفلتو سناي قربة الناس زبهال سلازفلتو نعو سلازخبرو السخا منبر سلازخونه بخوميهم كم زي يبلو زقن ديلوجنال وي هو تتا سلازمرت لعلو كل دما لعلو حقي كاب حق وصاي كاي سلازمرت زخت زلو يقن كم تري ودلهم نزو كل عداناتو كافر كجبرو بزح عينت سراويت ناي ميديا يزلوه كالوت ون نتي ناي بحري زلو أجندة مرة يوم زبد بدو زلو جن I'm gonna show you كلت أقدستي انترفيوات جبرا زلو especially مزي إرترام السعودية تخد زلو دما ببزح من قد يوم زتنتنو زلو قال إكسبورت سبلو زلو كسمينا. It took Ethiopia 30 years to lose access to the It took Ethiopia 30 years to lose access to the Red Sea, but regaining it will not take nearly as long. The Red Sea remains كم تري ودن لهم إذا زربات يا بزعق زي نبع على زي قبلات أن حتى عباي زربان عباي مخصصيتنا بيام بحركة نسين 3 عامتنا غيرنا تبحر نخنسونو 3 عامات وسيد نقال سز بيرتراي 3 عامات وسيد زبل زلو نحنا نتبحري كنا مالسو كبيرترا وريرنا نخون عزوغن 3 عامات كوزلنا يكونن زي كلير زخونه ناي ورار حلمن بحقن كم زخونيو اتصبو ነገር ድማ دحنتو عايش دي ولا طيات كان يفلتنا بانجلش كيرم ድማ نافت ميديا يقربوا له كم تري وزلهم نبروباغاندا ناتهم يتقملوا له ስለዚህ again كم تري وزلهم زيوم سبازياتهم امبيشن ناتهم بحقناتهم نيرترا نمورار مخانون ابز قربا خانتا كبلو جميروم አለው ኤርትራ ዲፕሎማቲካሊ ስዕራቶም ከም ዝወፀት ስለዝርኢ ዘለው ደይተርፍ ኮዩ ወላ ሕጅውን ንግዚኡ እንተሳዒርና ኩነታትና መሰረጋጋና ክንመፀኩም ምኻና ግን ኣይትረስዑ ዝብል ዘረባ ዝውን ስምዕዎ እዚኣቶም making it central to the national commerce Middle East central to access was long portrayed as a major flaw, yet the demand itself is a matter of زي على كله كم زي ناي بحر انيميشنز قبروا دما دايما دايلهم زقبروا يم حنت بزي على كنز قبروا هذا صار تراز هنا بروفيسور زقبراس كسمعوا. More recently Saudi Arabia Eritrea relations after Isaias was there on the state visit just a couple of weeks ago or last week and apparently allegedly Isaias is inviting Saudi in to manage or control ASAP. Which makes a direct contestation then between the Emirates and Saudi over the control of ASAP. Because part of this game is probably also that Ethiopian government have told the Emirates that, you know, we're happy for you to manage the port after we take control of it. Global connections relating to this again. طيب لا مسيلكم زي حدا كابتم شتل ترامفول جلز بال هذا نرويجا بروفيسور يو ابزخوني يقول معدن ايرترا زداخل من ايرترا قبل لي بريزنت هذا اللوتسلي extraordinary ترايز بلو كاب نورمال وصاي
ስለዚህ ኩሉ እቲ ታሪክ ንሱ ክነግሮ ዝፍትን ትንተና ክሰምዖ ከለካ ኣነ ንታሪክካ ብክልተ መንገዲ ክሰምዖ ኣለካ በቶም ጀጋኑ ናትካ ብናትካ ክእለታት ናይ ታሪክ ከምኡ ድማ በንፃርካ ብክልቲኦ ክትሪኦ ኣለካ ሕጂ ካብ ክልቲኦም ካብቲ ናትካ ትሰምዖ ዘለካ በቲ ፀላኢካ ዝብሎም ክትርኢ ከለካ እቲ ፀላኢካ ክንምንታይ ኣብቲ ታሪክካ ዝቐረበ ሓበሬታ ኣለዎ ወይ እውን ክንምንታይ ነቲ ታሪክ ከመይ ገይሩ ኣበይ ክፋል ክጥምዙ ዘይፍትን ትርኢኻ እዚ ንዓኻ ፐርስፔክቲቭ ይባካ ፅቡቅ እዩ ብክልተ መንገዲ ክትሪኦ ኣነ ከም ፈትየ ብፅቡቅ ዳይሬክሽኑን ብሕማቅ ዳይሬክሽን ተሰሚከ እዚ ሕጂ እንታይ ዝብል ኣብዚ ክትሪኦ ከለካ መጀመርያ ንኤርትራ ንክጠፍኣሉ መዓልታት ዝቆፅር ዘሎ እዩ ብዝኾነ ይኹን ሓይሊ ንኤርትራ ከጥፍእ ዝኽእል እንተሎ ብፍላይ ንፕሬዚደንት ኢሳያስ ካብ ስልጣኑ ክኣሊ ዝኽእል እንተሎ ገንዘብ ክህብ ዝኽእል ምዃኑ ርግፀኛ እየ ካብቲ ዘረቡ ሓደ 3-4 ኢንተርቪውናት ሰሚዐ ኣለኹ ብፍላይ ድሕሪ ኩናት ናይ ትግራይ ካብቶም ተጋሩ ኣብቲ ኩናት ዝነበሩ ምስ ኤርትራ ክሰርሑ ዝፍትኑ ዘለዉ ቂምታናቱ ይተወዳእሉ እንታይ ዝብል ዘሎ እዚ ጉዳይ ናይ ዓሰብ ወይ ጉዳይ ባሕሪ ናይ ኤርትራ በብዙሕ መንገዲ ክረአ ይኽእል እዩ ብፍላይ ኤርትራ ምስ ስዑድያ ዲል ጌራ ንዓሰብ ምስ ብሓደ ክሰርሑሉ እዮም ዝበሃል ዘረባ ዘሎ እዚ ነቲ ጉዳይ እቲ ካብ ኢትዮጵያ ካብ ኢዳ ከም ዝወፅእ ገይርዋ ምክንያቱ ኢትዮጵያ ንባዕላ ንዓሰብ ንነፍሳ ኣይኮነት እንደልያታ እዩ ዝብል ፀኒዩ ታዲያ ንሕና ምስ ወሰድና ንኢማራት ክንባይና ኢሎም ኢማራት ብዙሕ ገንዘብ ኣለቂሓ ትዝውሮ ስለ ዘላ ነቲ ዓሰብ ንኢማራት ከረክባ እዩ ዝደሊ ዘሎ እዩ ዝብል ዘሎ ኤርትራ ግን ኩም ይኮነ ከተረክብ ተደሊ 30 ዓመት ገይራ ኣላ ከተረክብ ስለዘይደሊ ይፀገም ኤርትራ ከተረክብ ጥራይ ዘይኮነስ ብቀዋምነት ኣብ ክቕመጥ ዝደሊ እውን ከምዘይትደሊ ምልክታት ንርኢና ከም ኤርትራ ዝኣመሰለ ስትራቴጂካዊ ቦታ ማንም ሃገር ራሽያ ቤዝ ክገብር ገለ ይደሊ እዩ ኤርትራ ስለዘይትደሊ ጥራይ እምበር ካልኦት ዝደልይዎ ስለዘየለዎ ኢልካ ክትዛረብ ኣዝዩ ከቢድ እዩ በዚ ኮይኑ በቲ እንታይ ዝብል ሕጂ እዛ ኔክስት ዝብላ ኣዝያ ኣገዳሲ ዘረባ ስምዕዋ ምክንያቱ እቲ ኩነታት ካብ ኖርማል ኤርትራን ኢትዮጵያን ወፃኢ ምዃኑ ክዛረብ ይፍትን Russia, China and the US as the key actors. Russia, we know, is operating, wanting to have a renewed influence. Again, the naval base in Port Sudan, which have been in the making for years and years and years. Finally, SAF then have been forced to accept it, so to say, to get help in their struggle against RSF. And that positions then Russia on the side of Sudan as an opponent then to Ethiopia's interest and Emirati interest in that war theater. China is positioning itself rather neutral in a sense to the whole debacle. US is also appearing to hesitate on which side to follow, and I don't think that will be decided solely on Ethiopia or Eritrea premises, because if it was only on the premise of Ethiopia and Eritrea, US will favor Ethiopia certainly, because they have been a partner in the war on terror and they're much bigger, they're much stronger, and much more incorporated into the security. But it might more depend on how Egypt and Saudi position itself. ስለዚ ንውሕ ዝበላ ስሚዕኩም ኣለኹ እንታይ ዝብል ዘሎ መሲልኩም ኣዝዩ መሪርዎ ከሎ እዩ ዝዛረብ ዘሎ ባት ንሱ ስለ ዝኾነ ናብ ክውንነት ዝቐረበ እየ ዝነግረኩም ዘለኹ ንኤርትራ ፈትዩ ኮነ ንኤርትራ ቀዳማይ ፀላያ እዩ ግን ንሱ መሪርዎ ከሎ ዘውፅኦ ዘሎ ሓቂ ኢና ንሰምዕ ዘለና እንታይ ዝብል ዘሎ መሲልኩም ኣብዚ እቲ ጉዳይ ናይ ኤርትራ ብፍላይ ኢትዮጵያ ኣብይ ኣሕመድ ንኤርትራ ወደብ ደልየ ኣለኹ ወይ ካብ ተገባሕር ደልየ ኣለኹ ይግባኣኒ ዶ ይብፅሓኒ ዶ ዝብሎ ዘሎ ድራማ ካብ ኣሜሪካ ካብ ቻይና ካብ ራሽያ ደገፍ የብሉን ይብል ኣሎ ሕጂ ስለምንታይ ራሽያ ካብ ሱዳን ካብ ፖርት ሱዳን ምስ ሰራዊት ሱዳን ምስ መንግስቲ ሱዳን ኮይና ካብ ሱዳን ክትወስድ ትደልላ እዚ ድማ ሳፍ ወይ እውን እቲ ሰራዊት ሱዳን ማለት እዩ አልቡርሃን ምስ ኤርትራ ብሓደ ኣላይን ኮይኖም ዘለዎም ስለዚ ኣብን ኢማራትን ተሳዒሮም ኣለዉ ራሽያ ድማ ንኢትዮጵያ ሕልሚ ናይ ኢትዮጵያ ገዲፋ ምስ ሱዳን ወጊና ኣላ ኣብዚ ጉዳይ እዚ ኣብ ጉዳይ ናይ ባሕሪ ጉዳያ ብሱዳን ረኺባ ኣላ ስለዚ እዚ ሓደ ተኸሲሩ ዘሎ ሱፐር ፓወር ይብል ኣሎ ቻይና ኒውትራል እያ ዘላ ኣብዚ ይብል ኣሎ ቻይና ናብትን ኣብዚ ጉዳይ እዚ ኢዳ ክትእቱ ይደልየላ ምናልባት ክትዓረቕ ትኽእል ትኸውን ናብ ኣሜሪካ ምስ ንመፅእ ኣሜሪካ መንጎ እያ ዘላ ኢሉ ምክንያቱ ኣሜሪካ ኣብ መንጎ ኤርትራን ኢትዮጵያን ጥራይ እንተዝኸውን ነይሩ እዚ ጉዳይ እዚ ብዘይከኣል ዓለም ምስ ኢትዮጵያ ምኾነት ነይሩ ኢትዮጵያ ተዋፅኣ ናይ ነዊሕ ዓመት ኢንቨስትመንት ኣለዎም ናይ ሴኪሪቲ ናይ ገለን ስለዚ ምስ ኢትዮጵያ ምኾኑ ነይሮም ኢሉ እዚ ኣብዚ ኤርትራን ኢትዮጵያን ሓደተን ጥራይ እንተዝኸውን ነይሩ ምስ ኢትዮጵያ ክኾኑ መመረፁ ኣሜሪካ እዚ ኩነታት እዚ ግን ኣብ መንጎ ኤርትራን ኢትዮጵያን ጥራይ ኣይኮነን ኢሉ እዚ ኩነታት እዚ ኣብ መንጎ ኤርትራ ስዑድያን ግብፅን ሒዛ ስለ ዘላ ኢትዮጵያ ድማ ኢማራት ሒዛ ዘላ ስለዚ ኣብ ጉዳይ ናይ ቀይ ባሕሪ ክኸውን ከሎ ንግብፅን ንስዑድያን ሰጊሩ ዶናልድ ትራምፕ ምስ ኢትዮጵያ ክኸውን ኣይክእልኒ ስለዚ ኣብይ ኣሕመድ ኢዝ ቢግ ሉዘር እዩ ዝብል ኣብዚ ሕፅር ብዝበለ ከምኣ ክብላ ኣይደልን እዩ ምክንያቱ ኤርትራ ክትሰዓረሉ ክትጠፍኣሉ ስለ ዝደሊ ልክዕ ከምዚ ገዲድካ ተዛርቦ ዘለካ ዓይነት ዘረባ እዩ
እቲ ከምኡ ምዃኑ ሕጂ ዝዛረባ ሰሚዕኩም ተረድዎ versus US interests versus Ethiopia and Eritrea. And we know that the US has very strong connections, and Trump has very strong connections to, well, the US historically very strong connections to Egypt security-wise and otherwise, and Trump has very strong connections to the Saudi royal court personally and investment-wise. So that might more influence US positioning here than what's happening internally in Ethiopia and Eritrea. So that's a bit too early for me, at least, to interpret where US will put their money, who US will put their money behind. I think, in general, to move 10 steps back, I think everyone will be happy if Isaias goes. Certainly Saudi Arabia. Saudi Arabia can never trust Isaias. Isaias have tried to fool Saudi Arabia 3 times already since independence. So I think Saudi knows that he is an extremely unreliable partner to engage with. And the West... እንታይ ዝብል ዘሎ ብሕፅር ዝበለ እቲ ኩነታት ኤርትራ ነቲ ንሱ ክብሎ ዘይክል ንሕና ክምልኣሉ ምክንያቱ ንዑ ስለዘይዋሓጠሉ ኤርትራ ነቲ ካብ ኢትዮጵያ ክመፅእ ዝኽእል ዝነበረ እንደራሲ ዒራቶ እዩ ዝብል ዘሎ ብሕፅር ዝበለ እዚ ኤርትራ ምስ ግብፅን ስዑድያን ክትገብሮ ዝኻለ ዝምድና ኣሜሪካ ካብ ዶናልድ ትራምፕ ብፍላይ ካብ ናይ ስዑድያ ክራውን ፕሪንስን ካብ ግብፅን ወፃኢ ምስ ኣቢ ኮይኑ ነዚ እንደራዚ ከፍቅድ ዝኽእል ኩነታት ከምዘየለ እዩ ዝረኣዮ ዘሎ زعج بخمسة خاطم بابا تخلي بلالو بحفشا كريو خلنا جن سعود عرب ولا ونت خونت كلاتهم كلها سعود عرب بريزنت سياس كابسلت أنا أنت تعالي يوم زدليو مغنياتو بريزنت سياس كنت سلست جزت اللي مو من السعودية بلا I don't understand أبينا كفالي تتلمد بهالزلو بزخونة كم تري وود لهم ناتو ومعربة عالم بريزنت سياس كله يزدلي everybody كم يزدلجن بخاله زر عربان تايز بزلو نزي أنا بريزنت سياس كلاتهم كأدي وفتينهم لو مسو سرح زلو أمارات سلازي سعنو ويون بزي نسو اتزدلي وكون كم زي كل سلاز فلوتي فخلاص ربع نمبزحتو أنصار زخيز نبرة كنتات بسكيورتي واي سعر وامي واتي ستيل تنايكو طبعا أجمع لنا جن أب سكيورتي زنبرة قداي كم زفتحه كيف تويد زارب زلو من البعض أتا ديبيت عم نقول كل يوم زلها عند حرق وسيخنا لا كارتا زلاتا حنت ستيب نص خلا لنا معناته عم نقول سعوديان إمارات زلو أب السودان ريال لنا كريكم يجي البرهان انتهي له كمدما أمانغو تنكلت حيالات هجرات سعوديان إماراتن أب يمن كان رأيج. Let's now shift our attention to Yemen, where a UAE-backed secessionist group has launched a new military move in the country's south. And this operation is part of an effort to expand territorial control, directly challenging the authority of Yemen's internationally recognized government. And despite the two sides being nominal allies against the Houthi movement, the group at the center of this escalation is Yemen's main separatist faction. So, come the real lena. أمانغو كلت يوم حيلتات أب وشت يمن زجبر زلو سعوديان إماراتن كاب جزيان أب جزء النار سنة نعبياني زخيت زلو إمارات تدقفو حيلي تي Southern Transitional Council زبحال STC زبلوه ناتو عتقاد جوجلة مريت ناس فحفوا يخدو خمسة لون وتهدروا عقبناتهم من حيلي يخيت كم زلون بمنترو سعوديات تدقفو زل حيلي دما بوتاتات ناقدة في خيدا اللو يزبال زلو زمالتاي مالتيو سعوديا مس إيران تبغ زمدنا نفترة خيدا الله زبال زلو مستوم حوت الشقراك تفتح كم تخيل أما ودا سعوديا هبت بوتاتك تسعر تجميرا سعوديا تي إمارات تي حوت زبالونا بتقول دا إيديك تي بالسلزلو مس حوت دما شقراك تفتح تفتنس أنا هاي عن إسرائيل يتفكرني يعني نتحوت قدام السلسلة تدلي سلازي كم رياضة لنا أما نقول سعوديان إماراتن أب يمن زقبر زلو رسون زخونو كيناتنا السودان أب كبيت كنتات كله أب يمن دما حوت ولي علو زنا يمن برقز إسرائيل تدفع زلا مخاني زنا جرزلو تحوت تقسيوننا بكينات نغيمت زد الله زليو سلازي سعوديا بريشرنا إمارات أب يمن كجات ما خلو تبقيو أكتيف رول كجف دبلوماسيا أم بوليتيكا متدراون نكتس عوض تجدد الله إغنور كجبرين زود دايت بلز نبرد إغنورز بحال يلا بحالالو زيد ما انتاي ني إماراتون ستريتش دي قبرالو بتي أب صوماليا زولو قداي كنا تاتالو ناي السودان كنا تاتالو ناي يمن دم حج بعبي وإسكاليتنا قبر خيدالو السعودية سقط ولا يكون قبر مالسك تبيع لذي كل زي تنشنز دما أب أوروبا يكون أمريكا أب تعزبتيز فتر زلو إمارات خدو زلا كنا تات زي سلازو خون زلو هذا كابتي أب وتسيد كن بلان خلينا ويون سبوق زخونا زر زلو انترينا زي قداينا السوداني أب قداينا السودان نابنت إمارات بحقنا عالم كم تلاقت يوم يلوم أبزوت يوم مزلو RSF بدرونات ناتو جيرو نا UN كامب هاريمو أكاد إلو نيرو
ከባቢ 5-6 ዝኾኑ ዓቃብ ሰላም ሰራዊት ድማ ተቐቲሎም ማለት እዩ እዚ ነዚኣቶም እንታይ ላስከ ኢማራት መግለፂ ውፅያ ብመንገዲ ሚኒስትር ጉዳያት ወፃኢናታ እንታይ ትብል ዘላ ነቲ ዘጋጠመ ነቲ ዝተገበረ መጥቃዕቲ ንኹንኖ ኢላ ድሮናት በዓልካ ሂብካ ኣፅዋር በዓልካ ኣጢቕካ ዝሃብካዮ ሓይሊ ንሱ ገይሩ ዝደብደቦ ንስኻ ድማ ነቲ መጥቃዕቲ ትኹንኖ ማለት እዩ ስለዚ እንታይ ማለት እዩ ኤግዛክትሊ ኢማራት ንነብሳ ኣርሒቃ እያ ትሪኦ እቲ RSF ዝገብሮ ስጉምቲ ኣነ ይድግፎን እያ ትብል ነቲ RSF ግን ብኩሉ መንገዲ ብድሕሪ መጋረጃ ንሳ እያ ትሕግዞ ዘላ እዩ ዝበሃል ሕሉፍ ሓሊፍዎም ለንቀነ ኣብ ብራስልስ ከምኡ ድማ ኣብ ዓበይቲ ከተማታት ናይ ኤውሮጳ ሎቢ ናይ ኢማራት ብዙሕ ገንዘብ ኢንቨስት ገይሩ ብዙሕ ምንቅስቃሳት ይገብር ከም ዘሎን ንሰራዊት ናይ ሱዳን ምስቲ ሞስሊም ብራዘርሁድ ዝበሃል ኣፀጊዑ ኣብ ልዕሊኡ እገዳ ይኹን ፀገም ንክመፅእ ነቲ RSF ጆኖሳይድ ፈፂሙ ወይ እውን ህልቂት ፈፂሙ ኣብ ኣልፋሸርን ኣብ ካልእ ክፋል ናይ ዳርፎርን ንዝበሃል ዘሎ ምስ ሱዳን ነቲ ዘረባቲ ሰራዊት ሱዳን ሕማቅ ይገብራሎ ኬሚካላዊ ኣፅዋር ይጥቀማሎ ብዝብል ቡ ገይሮም ከደቃቅስዎ ብዙሕ ገንዘብ ገይሮም ይንቀሳቀሱ ከም ዘሎ ብዙሕ ፅሑፋት ይወፅእ ኣሎ ስለዚ ከም ንሪኦ ዘለና ሱዳን ኢማራት ነዚ ኩነታት እዚ ከም ፀወታ ናይ ፖለቲካ ገይራ ትወስዶ ዘላ እቲ ፀወታ ድማ ይቕፅል ኣሎ ፕሬዚደንት ናይ ስዑድያ ወራሲ ዘውዲ ናይ ስዑድያ መሐመድ ቢን ሰልማን ንኣልቡርሃን ዓዲሙ ምስ ናይ መን ኢኻ ትብሎ ምስ ፍሉይ ኣማኻሪ ሲኒየር ኣድቫይዘር ናይ ዶናልድ ትራምፕ መሳድ ፕሎስ ኣራኺቦ ከም ዝነበረ ዝዝከር ኮይኑ ኣብዚ ሕጂ ናይ ሱዳን እንታይ ብሎ ሱዳንስ ኣልቡርሃን signals readiness to work with Trump to end war ስለዚ እቲ ኣብቲ ዕፁ ኣኼባ ብዝተገበረ ምክንያት ኣልቡርሃን እንታይ ኢሉ ኣሎ ምስ ናይ ዶናልድ ትራምፕ ናይ ሰላም ልኡኽ ክዘራረብን ነቲ ኩናት ጠጠው ኣብ ምባል ክሰርሕ ምዃኑ እዩ ዝንገር ዘሎ ስለዚ እዚ ሓደ ኣብ ሚድል ኢስት አይዲ ወላ ሚድል ኢስት ሞኒቶር ዝበሃል ወፂኡ ዝነበረ ኣርቲክል እዩ ኣብዚ እውን ደጊሞም ኣውፅኦም ኣሎ ብክልተ ነገር እታ ኣርቲክል እንታይ እውን ሪአ ነይረ ቅድሚኡ እዚኣቶም ብስእሊ ገይሮም ስለ ዘውፅዎ የምሪፀ So Sudanese Army Chief in a statement issued on Sudanese Minister of Foreign Affairs, Burhan said that the conclusion of an official visit of Saudi تغيروا زنبر أبريات تحرينا President سياس تغيروا زنبر قعزو وتسيت ناتو زخم زخوني زنقر زلو Burhan said that reaffirmed Sudan's commitment to the cooperation with President Trump, U.S. Secretary of State Marco Rubio, and the U.S. Special Envoy for Peace in Sudan, Masad Boulos Malatiou. In an effort እዚ ፅቡቅ ዝኾነ ሲግናል እዩ ውፅኢት ናይቲ ኣብ ስዑድያ ክግበር ዝቐነ ኩነታት ድረኣናዮ ማለት እዩ ኤርትራ ኣብ ስዑድያ ከይዳ ዝገበረቶ መቐፀልታ ናቱ ድማ ንኣልቡርሃን ደጊሞም ዝገበርዎ ርክባት ኩሉ ንዑ ደማሚርካ ክትሪኦ ከለካ ፅቡቅ ዝኾነ ውፅኢት ተረኺብዎ ከም ዘሎ ኢና ንርኢ ዘለና and this is very interesting time because ሓደ ካብቲ ዝለዓለ ትፅቢት ዝግበረሉ ዘሎ ወይ እውን ንዓና ኤርትራውያን ብቐጥታ ክፀልወና ዝኽእል ነገር እንተሎ እዚ ጉዳይ ናይ ስዑድያ ናይ ሱዳን እዩ ኣሜሪካ ድማ ኣብዚ ጉዳይ ናይ ሱዳን እንታይ ዓይነት መርገፂ ይህልዋ ድማ ኣዝዩ ኣገዳሲ እዩ ክኸውን ምክንያቱ ጉዳይ ናይ ሱዳን ብሰላማዊ መንገዲ ክዓርፈሉ ዝኽእል ሰራዊት ናይ ሱዳን መንግስቲ ሱዳን ከም ዘለዎ ንክቕፅል እንድሕር ተገቢሩ ኤርትራ ፅቡቅ ኣበርክቶ ስለ ዘለዋ ምስ ናይ ስዑድያን ናይ ግብፅን ሽምግልና ድማ ናቶም ፖዚሽን ድሕሪ ተደላዲሉ ኤርትራ ፅቡቅ ዝኾነ መርገፂ ፅቡቅ ዝኾነ ተቐባልነት ክትረክብ እያ ብግምጣሉ እቲ ናይ ኢማራት ሓይልን ተስዒሩ ድማ ንኤርትራ ኣሉታዊ ፅልዋ ክህልዎ እዩ ክንብሎ ፀናሕና እዩ ሶ ኩሉ እዚ ደማሚርካ ክትሪኦ ከለካ ብዙሕ ምንቅስቃሳት ናይ ዲፕሎማሲ ይካየድ ከም ዘሎን ኤርትራ ድማ ነቲ ዘለዋ ኣዝዩ ውሕድ ዝኾነ ናይ ዲፕሎማስያዊ ምንቅስቃስ ግን ኢፌክቲቭ ዲፕሎማስያ ትኽተል ኢፌክቲቭ ዓቢድ ምንቅስቃሳት እዮም ዝገብሩ ውሕድ ምንቅስቃሳት እዮም ዝገብሩ ግን ልክ ኣብታ ትግባእ ቦታ ጥራይም ከዓ ዝገብሩ ዘሎ ብመንፅሩ እቶም ጎረቤትና ኣዝዩ ገፊሕ ብዙሕ ነገራት ዘለዎ ዲፕሎማሲዮም ትፍትኑ but when it comes to outcome ውፅኢት ክመፅእ ከሎ ፅበብ ዝበለ ኢኻ to engage with and the West certainly knows that Isaias is totally bunkers and we don't want the Eritrean regime to continue because the Eritreans are fleeing to Europe in droves still. We don't want them to come to Europe. We want them to be part of their homeland as such. And the US, you know, traditionally had no interest in a dictatorship of Eritrea, but with Trump it might differ a bit. It might be more pragmatic versus Isaias. So I don't think anyone will cry if Isaias is toppled, but it will be a kind of a public shaming of Ethiopia if they go to that extent. But كم تري ورا لهم بناتو دليت زندحر خوينو أنت كنتات نابيرترا رجيم تشينج كقصل بتعمي زلي جن unfortunately تكونتات
ናብ ኤርትራ ረጂም ቼንጅ ንክገብሩ ዝዕድም ዝኾነ ይኹን ኩነታት ክህልዎም ኣይክእልን እዩ እቲ ኩነታት ንሪኦ ከም ዘለና ካብ ግዜ ናብ ግዜ ንኤርትራ ፌቨረብል ኮንዲሽንስ እዩ ዝመፅእ ዘሎ ኤርትራ ኣብቲ ጉዳይ እቲ ዝያዳ ክትረብሓሉ ትኽእል ዲፕሎማቲካሊ ንቅድሚት ክትመፀሉ ትኽእል ወላ እውን ምስ ኣሜሪካ እንተኾነ ሽግራታ ክትፈትሓሉ ትኽእል ኣጋጣሚታት ከም ዘሎ እዩ እቲ ኩነታት ዝሕብር ዘሎ ጥራይ እንታይ እዩ ኣብዚ ምስቲ ቅልጡፍ ዝኾነ ምንቅስቃሳት ናይ ፖለቲካ ኣብ ዞባና ዝካየድ ዘሎ ብዙሕ ነገራት ከጋጥም ከም ዝኽእል እዩ ዝንገር ዘሎ ብፍላይ እቲ ኣብ መንጎ ኢማራትን ስዑድያን ዝኽየድ ዘሎ ከምኡውን ግብፂ ምስ ኢትዮጵያ ዝኸድዎ ዘሎ ኣብዚ ክልቲኡ ዝከሳቐስ ዘሎ ምስታ መጀመርያ ዝበልኩኹም ዶናልድ ትራምፕ መጋበርያ ናይ እስራኤል ምዃኑ ስለ ዘይተረፎ እቲ ዝዓበየ ፅልዋ ክገብር ዝኽእል ናይ ዶናልድ ትራምፕ ፖሊሲ እስራኤል እያ ክትከውን ትኽእል ስለዚ እስራኤል ኣብዚ ዞባ ናይ ቀይ ባሕሪ እንታይ ትደልላ እንታይ ዓይነት ፖሊሲያ ክትክተል ትደሊ ምክንያቱ ምስ ግብፂ እውን ዝምድናኣ ኣፀቢቓ ከተመሓይሽ ትደሊ ከም ዘላ ዶናልድ ትራምፕ ድማ መንጎኛ ኮይኑ ፀገማት ናይ ክልቲኦም ክፈትሕ ይደሊ ከም ዘሎ እዩ ዝንገር ዘሎ ስለዚ ድምር ናይዚ ብዙሕ ፋክተርስ ንሪኦ ዘለና ብዙሕ ነገራት ዝካየድ ዘሎ ናይ እስራኤል ፅልዋ ቀሊል ክኸውን ኣይኮነን የግዳስ ኤርትራ ዌል ፖዚሽን እያ ዘላ ካብ ዝሓለፈቶ ዓመታት ጥራይ እንታይ ዝብል ዘለኹ ኣነ ከምዚ ንሪኦ ዘለና ኣብዪ ኣሕመድ ናብ ኤርትራ ክገብሮ ዝኽእል ናይ ኩናት ተበግሶታት ዲፕሎማስያዊ ደገፍ ክረኽበሉ ዝኽእል ተኽእሎ ኣዝዩ ፀቢብ ምዃኑ ኢና ንርኢ ዘለና ብግምታሉ እንታይ እዩ ዘርእየካ ዶናልድ ኣብዪ ኣሕመድ ነቲ ናቱ ሓገዛት ነቲ ናቱ ደገፍ ዳይቨርሲፋይ ክገብሮ ይደሊ ኣሎ ካብ ምዕራባውያን ሃገራት ተስፋ ስለ ዝቆረፀ ምናልባት ካብ ካልኦት ክውስኸሉ ዝኽእል ዲፕሎማስያዊ ወላ እውን ወታደራዊ ሓገዝ ክረኽበሉ ዝኽእል መንገድታት ኣብ ምንዳይ ግን ድሕራ ይብልኒ እዩ ዘሎ On day 2 of his visit to Ethiopia, Indian Prime Minister Narendra Modi will pay a visit to Ethiopia's Adwa Memorial and lay a wreath. Well, he will then head to the country's parliament where he will deliver a keynote address. Following his visit to Ethiopia, Prime Minister will head to Oman. Upon arrival, Prime Minister Modi noted the extraordinary hospitality with the Prime Minister personally receiving him at the airport. ከም ትሪእዎ ዘለኹም ናይ ሂንዲ ፕራይም ሚኒስተር ሞዲ ናብ ኢትዮጵያ ናይ 2 መዓልቲ ናይ ስራሕ ምብፃሕ ንምፍፃም ድሕሪ ናይ ክንደይ ዓመታት ናብ ኢትዮጵያ ኣትዮም ዘሎ መጀመርያ ሚድያታት ሪኢኹም ትኾኑ ኣብዪ ኣሕመድ ኩሉ ዓይነት ምንፃፍ ገይሩ ተቐቢልዎ ዘሎ ጋሻ ናይ ምቕባል ድማ ፍሉይ ክእለት ከም ዘለዎ ምዝራብ ዘድልዮ ይመስለንን ምናልባት ነቲ ናይ ካልኦት መራሕቲ ሃገራት ልቦም ንምስሓብ ንምምሳጦም ዘይከዶ ርሕቀት የብሉን and it works for him somehow ይኾነሉ ነገራት ምክንያቱ ኣይኮነን መንፀፍ ንባዕሉ መንፀፍ ክኾነሎም ፀገም የብሉን ከምዛ ትሪእዋ ዘለዎም ዳ ምትሕቋፍ ካመፅያ እናተሓቋቐፈ ነቲ ኩነታት ይሪኦ ኣሎ ህንዲ ድማ ኣዝያ ኣገዳሲት ፓርትነር ክትኮነ ትኽእል እያ ገይሩ ዝሪኣ ዘሎ ብዙሕ ንክልቲኦም ዘራኽብ ታሪክ ኣለዎም ብዙሕ ነገራት ኣለዎም ንሽርክነት ዝኸውን ህንዲ ንባዕሉ ከም ሓደ ዓብዪ ፓወር ኮይኑ ክመፅእ ዝደሊ ስለ ዝኾነ ነቲ ቻይና ትገብሮ ዘላ ግስጋሴ ኣብ ኣፍሪካ ንዑ ተወዳዳሪ ኮይኑ ክመፅእ ዝደሊ ሃገር ስለ ዝኾነ ኢትዮጵያ ድማ ብዙሕ ህዝቢ ዘለዎ ኢሉ ከም ድሓንቲ ፕራይም ሚኒስተር ካብ ዝበሎ እስከ ቁርብ ክንሰምዕ Dr. Abiy Ahmed and I took a big step forward yesterday. We have decided to elevate our bilateral relationship to the level of a strategic partnership. This will unleash the potential of our economics through cooperation in technology, innovation, mining, sustainability, and clean energy. ከም ዝብሎ ዘሎ ኢትዮጵያ ምስ ኢትዮጵያ ዝነበረና ዝምድና ምስ ፕራይም ሚኒስተር ኣቢይ ኣብ ተዘራረብናሉ ዝምድና ናትና ናብ ስትራቴጂክ ፓርትነርሽፕ ኣልዒልና ያለና ኤሌቬት ጌርና ያለና ይብላ ኣሎ እዚ ማለት ድማ ኣብ ቴክኖሎጂ ኣብ ኢኖቬሽን ኣብ ሰስቴናቢሊቲ ኣብ ዝተፈላለዩ ሴክተርስ ዘለና ሽርክነት ከዓቢ ምዃኑ እዩ ዝነግር ዘሎ ስለዚ ህንዲ ንኢትዮጵያ ከም ኣገዳሲ ፓርትነር ከም ትሪያ ስትራቴጂካዊት ማለት ድማ ናይ ርሑቕ ፓርትነር ከም ትሪያ እዩ ዝንገር ቻይና እውን ንኢትዮጵያ ዝለዓለ ፓርትነርሽፕ ኣብ ኣፍሪካ ካብ ዘለዎን ሃገራት ንኢትዮጵያ ብኸመያ ትሪያ ስለዚ ብዙሕ ህዝቢ ክህልወካ ቁጠባናትካ ድማ ደሓን ዝኾነ ደረጃ ሒዙ እንተሎ ኣገዳሲ እዩ ስለምንታይ ንኢትዮጵያ ናይ ኣብዪ ኣሕመድ ስርዓት ምስቲ ኩሉ ኣብ ኢትዮጵያ ዘሎ ፀገማት ሃገራት ብብዝሒ ዲል ክገብሩ ምስኡ ዝመርፁ ንዝብል ሕቶ ገለ ካብቲ መልሲ ክወሃቦ ዝኽእል እንታይ እዩ እቲ ቁጠባ ናይ ኢትዮጵያ ኣብዪ ኣሕመድ ባዕሉ ከም ዝበሎ
60% GDP ና ኢትዮጵያ ኣብ አዲስ አበባን ከባቢያን ይዘሎ ኢሉ 60% ናይ ተቁጠባ so pretty much ኩናት ኣብ ሰሜን ዝካየድ ዘሎ እንድሕሪ ወላ ኦሮሚያ ይካየድ ኣሎ እንዲሁ ግን ብሓፈሻ እታ አዲስ አበባ is actually ነቲ ቁጠባ ናይ ኢትዮጵያ ዝዓበየ ፋክተር ናቱ አዲስ አበባ እዩ አዲስ አበባ ብምትዕራይ ምክንያቱ ሆቴል ቱሪዝም ኢንዱስትሪ አገዳሲ ንዖም እቲ ኢትዮጵያን ኤርላይንስ አገዳሲ ንዖም ቴሌኮም ደገለዶተን አገደስቲ ካሽ ካው ዝበሃላትን ገንዘብ ዘምፃሎም ቁጠባ አዲስ አበባ እየን ዘለዋ ንዑ ድማ ኤክስፓንድ ይገብረሉ አብይ አሕመድ ምስቲ ኩሉ ዕግርግር ዝገብሮ ዘሎ ኣብታ አዲስ አበባ ገንዘብ ከምፃሉ ዝኽእል ሴክተርስ ኣብ ምግባር ብዙሕ ነገር ይዝገብር ዘሎ ኦፍ ኮርስ እቲ ምዕራባዊ ዓለም ዝኣክል ድጋፍ ገብረሉ ኣሎ እዩ ምክንያቱ they want to benefit from it ውድድር ካ ስለ ዝኾነ ቻይና ክትብሕቶ ይደልዩን እዮም ዘለዉ ንሳቶም እውን ኢዶም ክእቱ ክኸዱሎም ህንዲ እውን ይኣትሎ ስለዚ አብይ አሕመድ ምስቲ ኩሉ ካዮቲክ ወይ ከዓ ዕግርግር ዝመልኦ ኣካይዳ ናቱ ሓንቲ ነገር እንታይ ይገብር ኣሎ እንድሕር ኢልና ኣብታ ንሱ ዝቋፀራ ቦታ ወይ እውን አዲስ አበባን ካቢያን ከንቲባ ናይ አዲስ አበባ ገለ እዮም ዝብልዎ ግን እታ ቦታት እያ he is making ዝበለፀ ረብሓ ከባ ክረክብ ከም ዝኽእል I don't care ህዝቢ እንታይ ይብል ኣሎ ወይ እንታይ ከጋጥሞ ዘይገድስ ነዛ ቦታ እዚኣ ዝመቸ ናይ ኢንዱስትሪ ወይ ናይ ቱሪዝም ናይ ካልን ክገብራ ክኽእል ኣለኒ ንዓይ ድማ ክንቀሳቀስ ኮይነ ገንዘብ ስለ ዘድልየኒ ገንዘብ ድማ ኣብዚ ቦታታት እዚ ትኻልእ ተዋጊኤ ናፃ ኣውፅኤ ገለ ክገብሮ ዝኽእል እዛ ሕጂ ዘላትኒ ቦታ ግን ተጠቂመ ብዙሕ ነገር ክገብረላ ይኽእል እየ ብምባል እዩ ትዛረብ ሓንቲ ካብተን ንሱ ዝተዛረበ ንስከ ንስማዕ ኣብዚ can reach communities across our countries clean energy can power our industries and transform our farms. Entrepreneurs from Addis Ababa to Bangalore can build global competitive companies. And our young people are ready to innovate, to lead, and to shape the future. Ethiopia and India share more than interests. We share values. A commitment to sovereignty, to human dignity, and development. ከም ትሪእዎ ዘለኹም ካብ ህንዲ ብዙሕ ትፅቢታት ከም ዘለዎ ብፍላይ ናይ ቴክኖሎጂ ሓገዛት ንክረክብ ናይ ቴክኖሎጂ ኢንዱስትሪ ናቱ ንምስፋሕ ክጥቀመሉ ከም ዝደሊ ዝፍትን ዘሎ ክልትየን ዝሰሓበን ኣብዚ ሓንቲ ሪፖርት ነይራ ምናልባት ናይ መንጎ ክልትየን ዘሎ ሃገራት ብዙሕ ዘይትፈልጡ ክትህሉ ትኽእሉ ኢኹም ኣብዚ ከስሙ Ethiopian universities and higher educational institutions. Speaking of bilateral trade, India is the second largest trading partner for Ethiopia. During 2024 to 2025, India's total trade with Ethiopia stood at over $550 million. So, ከም ንሪኦ ዘለና this is actually quite significant. ኢትዮጵያ ኣዝያ ኣገዳሲት ናይ ንግዲ ፓርትነር ናይ ህንዲ ምዃና እዩ ዝነግር ዘሎ ኣብ መንጎ ክልትየን ዘሎ ኣብ 2024-25 ንግዲ ናቶም 550 ሚሊዮን ከም ዝበፅሕ ፍርቂ ቢልዮን ኣቢሉ ዝበፅሕ ንግዲ ከም ዝነበሮም ኢና ንርኢ ዘለና ነዚ ድማ ንክዕብይዎ እዩ እቲ ፕላን ናቶም ስለዚ the trade and business is always fundamentally Modi because he want ነቲ ቁጠባ ናቶም ከምኡ ድማ ኣብቲ ንግዲ ድማ ንሳቶም ዝያዳ ከሰብቲ እዮም ትሬድ ሰርፕላስ ስለ ዘለዎም ብዙሕ ኤክስፖርት ዝገብርሉ ህንዲ ማለት እዩ ስለ ዝኾነ ነቲ ዘለዎም ረብሓ ክዕብይዎ እዮም ዝደልዩ ብሓፈሻ ኣብ ንግዲ ዘተኮረ ሽርክነት መብዛሕትን ሃገራት መብዛሕቱ ፖለቲከኛ ብዓለም ዘሎ ቀዳምነት ናቱ ቁጠባ እዩ every country ኣብ ኤሮጳ ዘሎ ኣሜሪካ ዘሎ ቁጠባ እዩ ቁጠባ ናቱ ከመይ ገይሩ ይዕብዮ ግሮውስ ከመይ ገይረ የምፅእ ዝብል ስለዚ ማርኬት ድማ ኣዝዩ ኣገዳሲ ስለ ዝኾነ ኢትዮጵያ ሓደ ካብቲ ሰሓብነት ዝፈጥረሉ እቲ ብዙሕ ህዝቢ ዘለዎ ዕዳጋታት ናቱ ነቲ ካልኦት ሃገራት ከም ማግኔት ዝስዕቦ ምክንያቱ መብዛሕትን ሃገራት ሳቹሬት ኮይኑ ዘሎ ቁጠባ እዩ ዘለዎን ወይ ከዓ ንምዕባይ ዕቤት ከተምፅእ ኣዝዩ ከቢድ ስለ ዝኾነ ሓደሽቲ ማርኬትስ የድልየካ እዩ ስለዚ ንኢትዮጵያ ከም ዕዳጋ ክዓቢ ይዓቢ ዘሎ ዕዳጋ እዩ እንተተባሂሉ ነቲ ዕዳጋ ኣክሰስ ክትረክብ ትኽኢልካ ከም ሓደ ኣገዳሲ ባእታ እዩ ዝረአ ነቶም ፖለቲከኛታት ስለዝዋይ ድማ ኢትዮጵያ ብፍሉይ ዓይኒ ዝጥምትዎ ሃገራት ንርኢ ኣለና ኣብይ ኣሕመድ ድማ ነታ ዘላቶ ኩነታት ይጥቀመላ እዩ ስለዚ ውልሲ ህንዲ እንታይ ዓይነት ድጋፍ ክገብሩሉ ይኽእሉ ኮይኑ እንታይ ዓይነት ዕድላት ይፈጥሩሉ ይኽእሉ ክንርኢና ኣብይ ኣሕመድ ግን ብርግፅ ነቲ ዘሎ ኩነታት እውን ንፖለቲካ ክጥቀመሉ ንኣፅዋር ክጥቀመሉ ከም ዝኽእል ዘጠራጥር ኣይኮነን ግን ምዕዛብ ዘድልዮ ኩነታት ኮይኑ ይስማዓኒ ንብረት አለን አሰብ ላይ ብቻ አይደለም የምናተኩረው ስለዚህ የኢትዮጵያ ንብረት ምጽዋ ላይ የቀረ ንብረት አለ ያ ንብረት መመለስ አለበት የኢትዮጵያ ህዝብ ነው ሃሌሉያ ለምን
መንግስታችን ሳናመሰግን አናልፍም። ስንቃጠል የኖር ነው ወይም እንደ እሳት ሲያቃጥልን አሁን ፈንድቷል። ከጎናችሁ ነን። በቃ ስማ እንጂ እንጋር ተው ከም ትሪእዎ ዘለኹም ዘበነ ምርጫ ስለ ዝኾነ ነቲ ምርጫ ንምንታይ እዮም ዝጥቀምሉ ዘለዉ ፀረ ኤርትራ ጎስጓስ ምግባር ስፍሕ ዝበለ ፕሮፓጋንዳ ኢና ንሰምዕ ዘለና ንብረትናትና ኣብ ባፅዕ ዝነበረ ኣብ ዓሰብ ዝነበረ ክምለስ ኣለዎ እዮም ዝብሉ ዘለዉ ኣብ ዓሰብ ብዘይ ሕጊ ተቐሚጥካ ዝነበርካ ከኣ ምዃን ያ ንሕና ኢና ቅድም ክንሓቲ ዘለና ስለምንታይ ሓቲትኩም ኢና ይንበኣስን ኢና ኣብዚ ካስምዕዎ ነዛ ምርጫ ኩላ ምሳና እዮም ዘተሓዝዋ ዘለዉ ጉድ ረኺብና እንትን ቦታ ወረዳ ላይ 3 ሽፍታ ስላለ ምርጫ አይካሄድም እዛ ቦታ ኤርትራ ምርጫ ባይደረግ እያለች ስለሆነ ምርጫ አይደረግም ምናምን ብሎ የሚያስቡ ሰዎች አሉ ምርጫ ይደረጋል ምርጫ ለማድረግ ደግሞ መንግስት በቂ አቅም አለው ምርጫ እንደ ውይይት ነው የፍላጎት ጉዳይ ነው ሐሳብ አለኝ ፈልጋለሁ ያለ ሰው መሳተፍ ይችላል ከም ትሪእዎ ዘለኹም እንታይ ዝብል ዘሎ ኣታታ ኤርትራ ትበሃል እምበር ጉድ ረኺባ በዚኦም ሰባት እዚኣቶም ምርጫ ንኸይካየድ ብዙሕ ዕንቅፋታት የጋጥማሎ ሸፋቱ በዝን ነቲ ምርጫ ስለ ዝዕንቅፉ ዘለው ንምርጫ ጠጠው ከብሎ ኣይክእሉን እዮም ወይ እውን ኣብ ገለገለ ኤርትራ ምርጫ ንኸይካየድ ስለዘይትደሊ ጠጠው ዝብል ምርጫ ክህሉ ይኮነን ምርጫ ናይ ድሌትን ናይ ባህግን ጉዳይ ስለ ዝኾነ እቲ ምርጫ ክካየድ እዩ ዝብል ዘሎ ኤርትራስ ኣበይ ናይ ጉዳይ ናትኩም ያ ምርጫ ግበር ኣይትግበር ኢላትኩም ግድን ድዩ በቃ ኣብ ዝኾነ ጉዳይ ኤርትራ ክታቱ ዘለዋ ዓብይኦምን ንእሽቶምን ቀዳማይ ነገር ኤርትራ ንእሽተይ ሃገር ኢኹም ትብሉ ከመይ ገይራ እዛ ንእሽተይ ሃገር ኣብ ርእስኹም ብዘይክራ ገዛ ክራይ ከይከፈለት ትቕመጥ ዘላ ነገር መኒ ስለዚ ኣብይ ኣሕመድ ናይ ፌክ ዝኾነት ምርጫ ከካይድ እንድዩ ፅቡቕቲ እንድያ ንዑ እታ ምርጫ ከካይድ ኢሉ ዝገብራ ዘሎ ጌም ክጠቕሞም ምዃና ፈሊጡ ኣሎ ስፃወተላ እታ ጌም ነዛ ምርጫ እዚኣ ስኩዊዝ ገይሩ ክበልዓይ ምክንያቱ IMF ገንዘብ ክቦ ወርልድ ባንክ ገንዘብ ክቦ ካልኦት ነገራት እውን ሓገዝ ክገብርሉ ትኮይኖም ነዛ ምርጫ ክገብራ ክኽእል ኣለዎ እታ ምርጫ ድማ ብዓወት ናይ መን ከም ትዛዘም ኤቭሪባዲ ኖውስ እዛ ምርጫ እዚኣ ድማ ካልእ ጌም እውን ኣላታ እዛ ምርጫ እዚኣ ንዕዑ ዋላ እውን ነታ ናይ ኩናት ዝደልያ ዘሎ ኣጀንዳ ምስ ትግራይ ፅብቕቲ ፐርፌክት ዝኾነት ቅድመ ኩነት ክትኮነ ስለትኽእል እዩ ዝጥቀመላ ዘሎ እቲ ምርጫ ደደይሰሊጡ እውን ካልኦት ሓይልታት ምርጫ ንኸይግበር ዝዕንቅፉ ሳቶም ስለ ዘለዉ እዮም ዝብል ምኽንያታት ክጥቀም ብኩሉ መንገዲ ሓደ በልጅ እታ ምርጫ ትበሃል ጌም ክትቅፅል እያ ክንሰምዓ ኢና እርግጠኛ ሆኜ የምነግራችሁ 6ኛው ሀገራዊ ምርጫ እስካሁን ከነበረ ምርጫ የተሻለ ነው ድፍን ኢትዮጵያ ሕዝብ ያውቀዋል 7ኛው ደግሞ ይሻላል ይሄ ምክር ቤትም አሁን ያለው መልክ አይኖረውም ብዬ ነው ያስባለሁ ብዙ ድምጾች የሚገቡበት እንደሚሆን ተስፋ አደርጋለሁ ያ ያስፈልጋል ዲሞክራሲያዊ ምርጫ ማካሄድ አለብን ሌላ ድምጽ ለመስማት ኦፕን መሆን አለብን እንደ መንግስትም እንደ ፓርቲም አማራጭ ድምጾች የሌሉበት ምክር ናብ ሕጂ ኣቢዩ ዛዕባ ምርጫ ክዛረብ ከሎ for any case ኣቢ ካብ ስልጣኑ ክወርድ ክእል እዩ ብምርጫ ኢሉ ዝሓስብ ሰብ ኣሎ ዶ ካልኣይ መኒቱ ንፕራይም ሚኒስተር ሕጂ ናይ ባይቶን እዮም ገለ ዝብሉ ዘለው ንኣቢሲ ክወዳድሮ ዝኽእል ፖለቲከኛ ኣብ ኢትዮጵያ ንኽመፅእ ገይሩ ዶ ንኣቢ ተራ ሰብ ክወዳድሮ ይኽእል እዩ ብብቅዓት ማለት እዩ ግን ከማ ኣቢ ተፈላጥነት ብሚድያ በይ ብገለ ረኺቡ ንኣቢ ተወዳዲሩ ከጥቅዖ ዝኽእል ወይ ክስዕሮ ዝኽእል ፖለቲከኛ ኣሎ ኢልካ ትሓስብ ትኽእል ዶ እዚ እቲ ምርጫ ሽማዊ እዩ ግን ከምዛ ዝብለኩም እያ ኣብይ ኣሕመድ ጥራይ ኮነ እዛ ሽማዊ ምርጫ ዝገብራ ኣፍሪካ ብዙሓት እዮም ዝገብርዋ ዋላ ብኤሮጳ ሶሪ ኣብ ብዙሓት ሃገራት ዋላ ኣብ ራሻ ሽማዊ ምርጫ ትገብር ግን ምርጫ ካገይረ ትብል ንፑቲን እጂ ዲክታተር ደገለ ይብሎ ፑቲን ግን ምርጫ ይገብር እዩ ቀዲም ምርጫ ይገብር እዩ ቻይና ኣለዎም ያገባብናቶም ምርጫ ኣለዎም እቲ ባይተናቶም ይመርፅ ስለዚ ኣብ መወዳእታ እዛ ዝጥቀመላ ዘሎ ንፌክ እዩ ግን ክጥቀመላ ኢኻ ከም ንሪኦ ዘለና ግን እታ ቀንዲ ናይታ ፖለቲካዊ ፀወታ ኣብ ትግራይ ምዃና ግን ይርዳእኒ 2018 ንክካየድ ቅድመ ኩነት ተቐሚጦሎም እቲ ካብ ርእሰ ከተማ ትግራይ ከተማ መቐለ ሎም መዓልቲ ዝተሰምዐ ቅድመ ኩነት ንመረፃ 2018 እንታይ እዩ ድማ መግለፂ ተዋሂበሎም ቦርድ መረፃ ኢትዮጵያ ኣብ 2018 ዓመተ ምህረት መረፃ ንምክያድ ምድላዋቱ ምውጋኑ ምግላፁ ስዒቡ ትግራይ እውን ኣብቲ መረፃ ክትሳተፍ ከም ዘለዎም መራሒ ውድብ ናጽነት ትግራይ ዶክተር ደጀን መዝገቦ መግለፂ ይበሎም ድሕሪ ውድቀት ስርዓት ደርጊ ኣብ ኢትዮጵያ ስሩዕ መረፃ
بمكان حزبታት ኢትዮጵያ ዝሓሸ ስርዓት ንሕግን ምንባሩ ህዝቢ ኢትዮጵያ ኣብ ዝሓሸ ኩሉ መዳም ምንቅስቃስ ከም ዝነበረ ዘዘኻኸረ ዶክተር ደጀን ህዝቢ ትግራይ ንዝተፈጸመ ጽንተት ተሓታትነት ኣብ ዘይተረጋገጸሉን ፍትሒ ኣብ ዘይተረኸበሉን ግን ድሕሪ ውዕሊ ሰላም ፕሪቶሪያ ብጊዜያዊ ምምሕዳር ክምራሕ ኣይመተገብእን ነይሩ ኢሉ ውዕሊ ስምምዕነት ፕሪቶሪያ ሕዝቡን ትኩረት ተገይሩሉ ብኣግባቡ ብሙሉእነት ክፍጸም ከም ዝግባእ ዶክተር ደጀን ተሓሳሲቡ ኣግባብነት ዘይብሉ ተግባር መረፃ ሓደጉ ከቢድ ከም ዝኾነ ብምርዳም መንግስቲ ፌደራል ስምምዕነት ፕሪቶሪያ ንክትግበር እጃሙ ክፍጽም ይግባእ ኢሉ ዶክተር ደጀን ኣብ ትግራይ ብስሩዕ ሕጂ ከም ትሪእዎ ዘለኹም እቲ ኣብ ትግራይ ክግበር ዝኽእል ምርጫ ዝበሃል ዘሎ ንህወሓት ሰሪዞም እዮም ይኦል ነው ህወሓት ከም ተሰረዘ ህወሓት ተሰሪዙ እቲ ስምረት ዝበሃል ድማ ንትግራይ ክውክል ምዃኑ ዝንገር ዘሎ መይብተን ካልኦት ንኣሽቱ ፓርትታት እውን ይሳተፋ ይኾነን እዚ ድማ ዌል ፕሮግራምድ ዝኾነ ክኽየድ ዝፀንሐ እዩ ኣብያ እዚ ነገር እዚ ክመፅእ ምዃኑ ብፕላን ይሰርሕሉ ብታሕቲ ታሕቲ ይሰርሕሉ ፀኒሖም እዮም ጌታቸው ረዳ ድማ ብዝተፈላለየ መንገዲ ነዚ ከተንባሃሎም ፀኒሑ እዩ ስለዚ ናው ናገነቢ ሾከር ከምዚ ሕጂ ክመፅእ ከሎ ምስ ምፍርርሁ ሃገር ስለዚ ደለናያ ስለዘይ ደለናያ ክትርሕቕ ይትኽእል ኢን ፈርስት ፕሌስ ናይቲ ፌደሬሽን ኣካል ኢና ካልእ ግን ዋላ ድሌትና ተንውስን ፊዚካሊ ዲስሎኬት ክንገብር ይንኽእል ሓቂ ግን ዘለዎና ሽግራት ክርአ ከለና ሓቂ ንምዝራብ ጊዜያዊ ምምሕዳር ዝተጣየሸሉ ደንቢ ኣነ ብዝቐረባ ንኣብይ ዘውፅዎ ይመስለኒ ነይሩ ድሓር ፈሊጠ ኣነ ሚኒስትር ናሃለኹ ካቢነ ኣባል ናሃለኹ ዘውፀና እዩ ዝወፀ እዩ what goes around comes around እዩ ናይ ካልኦት ቦታታት ሓደ ኤግዛምፕል ንምግላጽ ትግራይ መብዛሕትኦም ኣዋጃት ኣብ ኢህአዴግ እናሃለና ኣብ ስልጣን ሃለና ዝወፁ ኣዋጃት እዮም ድሓር ዓውልካ ክትዛረቡ ብጣዕሚ ዝኸብዱካ ነገራት ኣለዉ ተመሳሳሊ ውግግል ዝኸፍአ ናይ ሬፕ ወንጀላት ኣሕዋትና ብኣሕዋተን ይፈፀመን ኢትስ ፋክት ካብዚ ክሃድም ፀላእኸ ይስሕቕ ገለ ዝበሃል ኢትስ ፋክት ኣነ 24,000 ብዘይገድስ ካላትና ውሽጥና እናሓባእና ክንዕርዮም እውን ኣይንኽእልን ከም ትሪእዎ ዘለኹም ጌታቸው ረዳ ኣቐድም ኣቢሉ ዝተዛረበ ዘረባ እዩ ብዙሕ ነገራት ኣብ ኢትዮጵያ ኣብ ልዕሊ ተጋሩ ዘጋጥመና ዘሎ ተኣዋጃት በዓልና ዘውፃነ ይብላ ኣሎ what goes around comes around ኢት ሸናሒት ፀናሒት ማለት እዩ በዓልካ ትገብሮ ዝነበርካ ተገምጢሉ ንዓኻ ከም ዘረኻ ክበልካ እዩ ዝነግር ዘሎ ብዙሕ ኣብ ኢትዮጵያ ዘሎ ኩነታት ንሕና ኣብ ስልጣን ከለና ነበግሶም ዝነበርና ሓሳባት እዮም ሎም ተገምጢሎም ዝሃስዩና ዘሎ ዘርእሱ መልእኽቲ እዩ ካልእ ድማ ናይ ትግራይ ኩነታት ጌታቸው ረዳ ኣብዚ ጉዳይ እዚ ኣክቲቭ ዝኾነ ተራ እዩ ዝፃወት ዘሎ እዩ ዝበሃል ብፍላይ ነቶም ህወሓት ዓጢቑሎም ከም ዘሎ በዚያ ስምዑ ዶክተር ደብረጽዮን መወዳእትኦም ተቃሪቡ ከም ዘሎ ኣቶ ጌታቸው ረዳ ተዛሪቦም መራሒ ሰልፊ ስምረት ኣቶ ጌታቸው ረዳ ንዘይተርፍ ቃልሲ ንበገስ ኢሎም ውድብ ዲሞክራሲያዊ ስምረት ትግራይ ስምረት ንፃውዒት ብሄራዊ ጉባኤን ምምስራት ሓቋፋይ መንግስትን ኣብ ትግራይ ድልው ከም ዝኾነ ኣፍሊጦሎም ሰራዊት ትግራይ እውን ካብ ውድብ ስምረት ፃውዒት ቀሪብሎም ስምረት ሎሚ ኣብ ዘርግሑ ስፍሕ ዝበለ መግለፂ ዲሞክራሲያዊ ስምረት ትግራይ ሙሉእ ኣፍልጦ ካብ ዝረክብ እንድሓር ፈለማይ ስሩዕ ኣኼባ ቤት ምክሪ ከም ዘካይደ ሓቢሮሎም እቲ ፈለማይ ስሩዕ ኣኼባ ቤት ምክሪ ስምረት ትኩረት ዝገብረሎም ኣጀንዳታት ድማ ድሕሪ መስራታዊ ጉባኤ ዝተፈጸሙ ውድባውን ፖለቲካዊ ስራሕቲ ኣብ ጉዳይ ከም ትሪእዎ ዘለኹም እዚ ስምረት ዝበሃል በዓል ጌታቸው ረዳ ማለት እዩ ነቶም ህወሓት ናይ ብሓቂ ኣብ ናይ መወዳእታ ደረጃ ኣብፅሕናዮም ኣለና ነዛ ሕጂ ምርጫ እንኮላይ ማሕበረሰብ ዓለም ክሕወሳ ብዝኽእል መንገዲ ድማ ከነፅድፎም ንኽእል ኢና ዝብል ኣካይዳ እዩ ዝረአ ዘሎ ናይ 2020 ኩናት ክጅምር ከሎ ሓደ ቅድሚኡ ዝካየድ ዝነበረ ዲቤት ብጉዳይ ናይ ምርጫ እዩ ነይሩ ኣገይን እዛ ምርጫ ትበሃል ሕጂ እውን ህወሓት ከም ፓርቲ ተሰሪዙ ስለ ዘሎ ህወሓት ክወዳደር ኣይኮነን ምክንያቱ ሬኮግናይዝድ ፓርቲ ስለ ዘይኮነ ብግምጣሉ ንዑ ተኪእካ ንዓታቶም ካብ ፖለቲካ ውፅኢኻ እቲ ህወሓት ዝበሃል ነዚ ኩነታት እዚ ብኸመይ ክቕበሎ ይኽእልኸውን ማሕበረሰብ ዓለም ከ ነቲ ዘሎ ኣካይዳ ንኣብነት ምርጫ ከተካይድ ከለካ ሓንቲ ካብቲ ዝዛረብዋ እዛ ናይ ፕረስ ፍሪደም ዝብልዋ እያ ክልተ ዓይነት ሪፖርት ወፂኡ ኣሎ ኣብይ ኣሕመድ ኣብ ብዙሕ ገሰታት ይፍፅም ከም ዘሎ ዝገልፅ ሓበሬታ ማለት እዩ እዚ ኮለጌና እቲ ምርጫ ከይተጀመረ ከሎ እቲ ዝብልዎ እዚ ሂውማን ራይት ዎች ዝብልዎ ሓደ ሪፖርት ውፅኡ ኣሎ
አገዛዙ በትግራይና አማራ ክልሎች ዘጋቢዎች ማገዱ ለነጻ ዘገባ ያለውን ጥላቻ ያሳያል አለ። ሁማን ራይትስ ዎች መንግስት በዶቼ ቬለ የኢትዮጵያ 2 ዘጋቢዎች ላይ የጣለውን እገዳ በአስቸኳይ እንዲያነሳም ጠይቋል። ተቋሙ መንግስት አካሄዱን እንዲቀይርና በመገናኛ ብዙሃን ላይ ተጨማሪ ጥቃቶችን ከመፈጸም እንዲቆጠብም አዲስ ባወጣው መግለጫ ከም ትሪእዎ ዘለኹም ሂማን ራይትስ ዎች ዝበሃል ድማኒ አብይ አሕመድ ኦፍ ኮርስ እዞም ኦርጋናይዜሽን እዚኣቶም ክንድኡ ዝኣክል ምትእምማን ወይ እውን ንፅቡቅ ዕላማ ዝሰርሑ እዮም ኢልካ ትዛረበሎም ኣይኮኑን። ግን ኣገይን ንሳቶም ድማ ዘርብሕዎ እዮም ንኣቢ ንሳቶም ስለዘይቃወሞ ዘሎ እቲ ኣይኤምኤፍን ወርልድ ባንክን ገንዘብ ዝጅንጅኖ ዘሎ ለንቀነ እውን ተወሳኺ 240 ሚልዮን ክወሃቦ እዩ ዶ ስታፍ ደረጃ ሌቨል ስምምዕ ተበፂሑ ኣሎ ዶ ገለ ዝብል ኣሎ። ስለዚ እዚኦም ሪፖርትታት እዚኣቶም እናወፁ ከለዉ እዚ ሂማን ራይትስ ዎች ዝብሎ ዘሎ ኣብ ብዙሓት ክፋል ናይ ኢትዮጵያ ኣብ ትግራይ ይኹን ኣብ ኣምሓራ ፀገማት የጋጥም ከም ዘሎ እዩ ዝነግር ዘሎ። ስለዚ ከምዚ ዓይነት ገበናት እናተፈፀሙ ከሎ ስለምንታይ ስቕ ኢሎም ይርእይዎ ኣለዉ ስለምንታይ እቲ ዝኾነ ነገር ዘይግበረሉ ንዝበር ኣገይን ፓርት ኦፍ ኣጀንዳ እንድሕሪ ክፋል ናይቲ ኣጀንዳ እንድሕሪ ኮንካ ተርብሕ እንድሕሪ ኮንካ they have no problem with you and they will always keep you ካልእ ኣዛረባ ርእሲ ዘሎ ድማ ከርእየኩም ከንተሓዞ ስለ ዝኾና ብወገን ኣምሓራ ዝበሃል ዘሎ እዩ ዝኻ ኣብ ኣምሓራ እቲ ቃልሲ ይቕፅል ስለ ዘሎ step to remain lawful in terms of their immigration either through a family arrangement, a genuine fear of return, they have the option of filing for asylum. ኢትዮጵያ ነቶም ፖለቲካዊ ዕቑባ ወይ እውን ግዝያዊ ፖለቲካዊ ዕቑባ ወይ እውን ግዝያዊ ወረቐት ሒዞም ኣሜሪካ ማለት እዩ ነቶም ኢትዮጵያውያን ፖለቲከኛታት ኣብ ኣሜሪካ ዝቕመጡ ሓደጋ ክትወጥቆም ከም ትኽእል እዩ ዝንገር ዘሎ። ቪዛ ናቶም ከም ዘይሕደስን ድሕሪኡ እውን ናይ ምጥራስ ተኽእሎ ከጋጥሞም ከም ዝኽእል እዩ ዝንገር ዘሎ። ስለዚ ኣብዚ ስምዑ በዚህ በአማራ በተለይ አማራ ተወላጅ ሆነው የቴምፖራሪ ፕሮቴክሽን ስታተስ ላይ ያሉ ወደ ሀገር ቤት የመመለስ ችግር የሚገጥማቸው ልሂቃን ካሉ የኤርትራ መንግስት ፈቃደኛ እንደሆነ የአማራ ተወላጆች በተለይ በዚህ አይነት ስታተስ ላይ ያሉ በተለያየ ሀገር ላይ የሚገኙ ለህይወታቸው አደጋ ላይ የወደቁ መምጣት ኤኒ ታይም መምጣት እንደሚችሉ የተናገረበት የገለጸበት ነው። እሱን ለማረጋገጥ ደውዬ ነበር ሶሎ ሚዲያ ላይ እንደዚህ አይነት ነገር ያጋጠማቸው ወገኖቻችን ቢኖሩ ዋስትና ለአማራው የሚሰጥ ከምዚ ትሪእዎ ዘለኹም እዚኦም ሰባት እዚኣቶም በቲ ናይ ብልፅግና ካድረታት ብብዝሒ መጥቃዕቲ ዝወርዶም ዘሎ ዝደልይዎ ዘለዉ ድማ ኩላቶም ቶም ፖለቲከኛታት ዝበሃሉ ዘለዉ ተጋሒጦም ናብ ኢትዮጵያ ክመፁ እሞ ኣብይ ኣሕመድ መፃወቲ ክገብሮም እዮም ዝደልዩ ዘለዉ ብርግፅ ነቲ ምስ ኤርትራ ኣላይነት ኮይኑ ዘሎ ሓይሊ ኤርትራ ኣይትቕበሎን እያ ኢልካ ክትዛረብ ዘይሕሰብ እዩ ዘይሕሰብ እዩ just plain simple politics ፖለቲከኛ እዩ ንኤርትራ ስርዓት ክንቀይር ኢና ዝብሉ ንዘለዉ ኣዲስ ኣበባ ኣብ ዳሳትን ኣብ ካልእን ገይሩ ዝእንግዶም ድሕሪ ኣሎ ንኢትዮጵያ ንኣብይ ኣሕመድ ከኣልዩ ብዕላማ ዝቃለሱ ዘለዉ ኤርትራ ዘይዋፈረቶም ግን ብዕላማ ንዝቃለሱ ዘለዉ ኣብ ኤርትራ መዕቆቢ ክንደሊ ኢና እንድሕሪ ኢላ ኤርትራ መዕቆቢ ኣይትቦም እያ ኢልካ ክትዛረብ ዘይሕሰብ እዩ መንግስቲ ኤርትራ ከምዚ ነዊሕ ሰራዊት ዘለዎ እዩ እቲ ዝኽሉ ንኢህኣደግ ዝንቕንቆ ዝነበረ ሓይሊ እውን እኳ ብኤርትራ እዩ ነይሩ። ስለዚ ከም ዝርእይዎ ዘለዉ እቲኣቶም እንታይ ደልዩ ነይሮም ካብኡ ተበንቂሮም በቃ ብዘይ ዝኾነ ይኹን ኣማራፂ ዘይብሎም ናብ ኤርትራ ክመፁሎም ማቡ ኣብ ኢትዮጵያ ክመፁ እሞ መላገፂ ናይ ኣቢ ክኾኑ እዮም ዝደልዩ ነይሮም ከም ትሪእዎ ዘለኹም ኤርትራ ክትቅበሎም ትኽእል እያ ዝብል ዘረባ ድማ ንሰማዕ ኣለና። nothing surprising ዘገርሙን ኣይኮነን እቲ ዘለና ርሱን ዝኾነ ፖለቲካዊ ኩነታት ስለ ዘሎ ንፀላይኻ እቶም ምሳኻ ኮይኖም ኣጎንኻ ፖለቲካዊ ፀቅዒ ዝኾኑ ምሳኻ ንዘለዉ እንድሕሪ ድጋፍ ዘይትህብ ኮንካ ካልእ ሰብ ናባኻ መፅዩ ምሳኻ ኣላያንስ ፈጢሩ ክሰርሕ እውን ኣይደልን እዩ። ስለዚ ከም ንሰምዖ ዘለና እቲ ኩነታት ካብ ግዜ ናብ ግዜ ዝቀያየር እኳ እንተኾነ ግን ንምርድኡኻ ኣገዳሲ ኮይኑ ይስማዓኒ። ንቐፅል ኣብዚ እውን ሓንቲ ቪድዮ ላለንቀነ ትዘውር ዘላ ይህን እንስማው። ሰሜን አካባቢ የሚሰራ አጋንንታዊ ኃይል የትም ቦታ የለም። አገሪቱን ስለሚወዱ ሌላ የሚጎበኝ ቦታ የለም። ቀጥታ መጥተው ፊልም አክተሮች፣ ዘፋኞች ወደ ሰሜን የሚሄዱት ምን የሚጎበኝ ቦታ ጠፋኝ ሀገር? ኧረ እየተዋወቅን እኛ አይናችን የተከፈተ ሰዎች ነን። እዛ ቦታ የሚሄዱት ይኸው ቃል ኪዳን ማደሻ ስፍራ ስለሆነ አንዱ ቦታ ስለሆነ የዛ ዘንዶ ሲገለበጥ ነው የኢትዮጵያ በረከት
اوكي كم جات ስለሆነ የዛ ዘንዶ ሲገለበጥ ነው የኢትዮጵያ በረከት በኃይል የሚወጣው። ደግሞ አምናለሁ ጊዜው ደርሷል። አሁን ጊዜው ደርሷል። አሁን ደም ሲጠጣ የነበረ የለመደ መንፈስ ይገለበጣል። በኢየሱስ ይገለበጣል። በሉ እስቲ ይገለበጣል። ይህን የሚናገረው ፓስተር ነብይ ነኝ የሚል ሰው ነው። በግልጽ የአንድ አካባቢን ሰው የሰሜኑን ኢትዮጵያ ያ ማለት የአማራና የትግራይን ማህበረሰብ የጥላቻ ንግግር ያደረገበት እንደዚሁ ደግሞ ለዘር ጭፍጨፋ ያመቻቸበት كم تري ود لهم أب كونات نايت تجري كجبر كلو ويدا جزء خوينون أبي إرترانجلن بترومي وطاوت خوينون بر بباستراتومن بمرحة هيمانوتومن بخالوت جنرالاتومن أبتلع تزبي بزح ما نخجاتهم تزاري بوميم الجرما كم تري ود لهم أب سمين حماق سيطان حماق منفس كم زلوا سمين مال دم تجرين أم حرانيوم رجت كاباتهم بزح دبرتاتن قلنا زلوا بوتات دماسيو أزتي نسمين زخادة سب maybe حدار تيون دي خيدو خينو ويقلقلت دبرتات بوي زلو مثلا ولا أبلالي بلا زلوم تال لذي نعتاتومي ناي مع منفس نعونا عليه اللو زي منفس كا زي تخالك فالد ما فلايت أبي أحمد بيزناتو مورتي بروتستانت لزغوني أمون قلت ناي هايمانوتات أقام زلوون أبي شجر كم زغوني مجنزابي يدلي فلايتي زي ناي أكايدا ناي زوم حر حر باسترات دون قالوا خينو زمتو أبزون سمعوا أنا قريب مني زلو تنكتي اسكسم علي ده እስከ 20 ሚሊዮን ብር የገባላትን ሴት አስታውሳለሁ። 20 ሚሊዮን ብር 10 ሚሊዮን ብር እነዚህ 400 ሺህ 500 ሺህ ኦልሬዲ እነሱ ዝም ብሎ የሚገቡ ናቸው። ባይዘው ጧት የሚገቡ ዝም ብሎ ለቁርስ ለምናምን የሚገባላቸው ናቸው። 20 ሚሊዮን ብር ገብቶላት ኦልሬዲ ሴትዮዋን ሳይዋት 20 ሚሊዮን ማኔጅ የምታረግ ሴት አይደለችም። እና ይሄ ነገር መጣራት አለበት ተብላ ድጋሚ ቸርች መጣች። تايم تبلوز اللي هو زي جباسري بكاتي على نتبي ترشان ناتومي تعمرتنا يملاخ سبكة ببانكتات بأكاونت ناتوم كسب 10 مليون 10 مليون بر زعت ولهم سبعة هاللويز بلزلو بجمر يا زي كم زعينة مس حق زي صعب أنا قرر محانو غير دودي because أب أكاونت ناتكا أنا نوي تبيا كنو درجة بس يحمز الله مثلا نقول أب أكاونت ناتكا بتعمرات جنزم تاتيكا بزعتو تاتي زلو أبي روح أنت لها كابي مسيت جنزبالو لايك كم مليون بمليونات زارت اللغة كله اكسبيرمنت نا يملاخ كبري مالتيو كما يجري داتا اكاونتي بزخونه كم تري وزر لهم بزح جنزبياتو مالو زبل زرباتاتنا نسمع زلنا نبعلو زي ماركتينج مهنيات ابناتو تشيرش كومنت حرقين بزح حساباتنا بخديهم جنزب كاتوهم سلوز دليو افريكا زلو ناي زي اكايدا ناي منفس يتحساس بكاي بك يتحساس بكاي جن ሃይማኖት ካነ ውልቃዊ ምርጫ ስለ ዝኾነ I have nothing against ዝኾነ ሰብናቱ ምርጫ ናይ ሃይማኖት ክህልዎ ንቡር ስለ ዝኾነ for me from my side whatever you want ኣምላኽ ሓግዝካ ንዓኻ ናይ ኣምላኽ መንገዲ ሳያቅንዕት እንድሕሪልካ ተኸተሎ ግን ሓደ ሓደ ግዜ በዚ ነገራት ሒዝካ ንኻልኦት ጃጅ ክትገብር ግን ቅቡል ኣይኮነን ክብል እየ ጥራይ ዘለኣነ ንቐፅል ኣብዚ ከም መንግስቲ ከም ፖለቲካ ፓርቲ ኣብ ነፃነት ትግራይ እንታይ እዩ ዝብል يقبل أن تخيل بنحات يسلف مالتي استراتيجيك زي يقبل أن تخيلوا كمل لهم تتعنون نحات صارق زي مالتي إذا هو جنبار كم منقستي زي أنا بعيكري أخلوهم نتصرت زربايا تجارو if they really want بزعبة حجر يحسب تقينهم مسير تراب قلت خزارة بالله أي منقسي إرترا ما بقلت خنا قرام خلالو أنا كم إرتراوي ليه تجارو هجر تقينهم نعنا زرب عمر زخسر يكونن كابتي 4 كيلو نرحق كل من قد تراينا فترة زالنا فزي aspiration بهجنا حزب تجراي ناتنا تجراي ندعو قينو يعيشنا مغنياتو 30 قلن عمترين هنا 4 كيلو إثيوبيا ولا حنتر بحي بالله انترفو كساران سقاي سلازي تجراي كم هجر كنكون ندحري لهم نعنا we have no problem at all أنا كم إيرترا وزي جاي زارف زلوا زي إيرترا منقسي إيرترا لما أبزي كناتات زي ني تجارو ناتهم والقوي علم ناتهم انتايو إيرترا أنا يدلني نسخم هاجر كنت كونوا تبلو المغنيات أي رأينا ناي but again تحتو كم زنت صورة خوينون is actually a very important one because at the end of the day clarity ونسل زدليو أبزيس كسم عن تخا
أي بوليسي زمرحلو سند أو سيوم الله إذا ترامب يسفرم الله إسرائيل شعتن زغصات سندي السند زي بقندون أمريكا زملكتو كانتو غنا نحنا كابتين أمريكا نيوص أي بوليسي انتي إنا كان نبب نخل كابتن محجز نبره إذا هجي وصي زولو بوليسي استفاديو ويس كم كلاميو انتي حدش مع باليتات الله نعنا نيرترايان كان بخميك تصلونا نزبل كنزارب ولينا دكتور موراتو بقى جمع ኣብ ትሕቲ ኤግዘኪቲቭ በቲ ኣብ ትሕቲ ፕሬሲደንት ናይ ኣሜሪካ እዩ ዝመሓደርቲ ናሽናል ሰኪሪቲ ሃገራዊ ድሕነት ናይ ኣሜሪካ ማለት እዩ ሃገራዊ ድሕነት ክበሃል ከሎ ናይ ውሽጥን ናይ ደገን ክልቲኡ ኣተኣሳስሩ ዝጥመት እዩ ናይ ውሽጣዊ ናይ ሃገር ፀጥታ ከምኡውን ኣሜሪካ ኣብ ደገ ዘለዋ ኢንተረስትናታ ረብሓታታ ዝረጋገፅ ፖሊሲ እዩ ሕጂ ዝወፀ ዶኪመንት ስትራቴጂክ ዶኪመንት እዩ ኣብ ትሕቲ ፕሬሲደንት እቲ ሚኒስተር ወፃኢ ጉዳያት ስቴት ዲፓርትመንት ሓለፍቲ ወተሃደራት ሓለፍቲ ፀጥታ ዘጠቃለለ ካውንስል ኣሎ ሕጂ እቲ ናሽናል ሰኪሪቲ ነዚኦም ዘጠቃልል እዩ እቲ ዘውፅዎ ፖሊሲ ከዓ ሃገራዊ ፖሊሲ ማለት እዩ ከምዚ ቅድሚ ሕጂ ትራምፕ ምስ መፀ ስለዚ ኣሜሪካ ከመይ ጌራ ዳግመ ትንሳኤ ትገብር ካብኡ ከመይ ገይሩ ናይ ዓለም ሱፕሪም ምዃና ትረጋግፅ ብቁጠባ ብባህሊ ብወተሃደራዊ ብኩሉ እዩ ዝነግር ካብ ንዓይ ካብቲ ሓንቲ ዘሰብዓል ኩሉ ኣሜሪካውያን ብኣምላኽ ተዓደሎም መሰል እውን ይብል እዩ ሕጂ ሓደ ከም ኣሜሪካ ናይ ኣሜሪካ ዝበለ ዕልመናዊ ወይ ሰኪላር መንግስቲ ናይ ኣምላኽ ምትእትታው እውን የምፅእ ብሓፈሻ ክትሪኦ ከለካ ናይ ረብሓ ናይ ኣሜሪካ ረብሓ ኣብ ቅድሚት ዘምፅአ ክኸውን ኣለዎ እዩ ዝብል ቅድሚ ሕጂ ንኣብነት ኣብ ኣፍሪካ ድዩ ኣብ ካልኦት ናይ ኣፍሪካ መፂኡ ክዛረብ ከሎ ሕጂ ንሓገዝን ንኣይዲዮሎጂን ገለ ዝብል ነይሩ ከም ንፈልጦ ኣብ ኣፍሪካ ዘሎ ሃገራት ዲሞክራሲ ዘይገበርኩም ምዕራባዊ ናይ ናፃ ዕዳጋ ወይ ከዓ ሊበራል ዝኾነ ኣይዲዮሎጂ ዘይተኸተልኩም ገለ ገለ ኢሎም ምዕራባውያን ፀቕቲ ይገብሩ እዮም ሕጂ ግን ኣብ ኣይዲዮሎጂ ዝተመርኮሰ ዘይኮነ ናይ ኣሜሪካ ረብሓ ዝቐደመ ፖሊሲ እዩ እንታይ ማለት ኣብ ሽክርነት ዝበልቲ ናይ ኣፍሪካ እንታይ ሬፍሌክት ይገብር ብፍላይ ክንፀጥኡ ዝምልከት ከዓ እቲ ናይ ትራምፕ ፖሊሲ ናይ ኣሜሪካ ናይ ድሕነት ፖሊሲ ዝጠቕሶ ነገራት ኣሎ እሞ ብዝሓለፈ ግዜ ተንኪፍና ነርና ኢና ዝያዳ ንምስሑ ሕጂ እውን ኣገዳሲ ስለዝኾነ ኣበን ክንዘራረብ ዶክተር ሙራቱ እዚኣ ኣገዳሲት ነጥብ እያ ምስታ ክንዝኣክል ከዓ ሓንቲ ነራ ኣብዚኣ ክውስኸልኩም ክልተን ኣገደስቲ ብዛዕባ እቲ ኩነታት ስለተዛረቡ it's actually a very important I think it was here እዚኣ መስለኒ ምስቲ ናይ ርትዕት ዶክመንት እዚ ንዓና እንታይ እዩ እንታይ ጠቕመና ድብል ሕቶ ኣገዳሲ እዩ ኪኖቲ ዓንቶይ ዝበልናዮ ሓደ ሓደ ካብ መንፈሱ ፅቡቕ ምዃኑ ንኣብነት ልዕላውነት ናይ ሃገራት ይቕበል ይገልጽ ልዕላውነት ናይ ሃገራት ይቕበል ኣብ ካልኦት ሃገራት ኢድ ምትእትታው ክንገብር የብልናን ይብል እዚ ብመንፈስ ወይ ብመትከል ክትሪኦ ከለካ ናቱ ተግባራውነት ብዘየገድስ ፅቡቕ እዩ ማለት እዩ ብፍላይ ምዝን ኣብ ከባቢና ንሰምዖ ዘለና ናይ ባሕሪ ፖለቲካ ዝበሃል ዘሎ ኣሜሪካ ሕራይላትና ፈረንሳ ሕራይላትና ዝበሃል ብኢትዮጵያ ዝመፀና ዘሎ ፀቕጢ ክትሪኦ ከለካ እውን እዚ ሓደ ዓብይ መልሲ ኮይኑ ይስማዓካ ምክንያቱ ኣሜሪካ ከም ሓንቲ ዓባይ ሃገር ኣብ ዝኾነ ኢዳ ክትእቱ ከምዘይ ምዃና ናይ ሃገራት ልዕላውነት ክትኸብር ምዃና ሃገር ከም ሓንቲ ፖለቲካዊት ዩኒት ወይ ከም ሓንቲ ፖለቲካዊት ኩነታት እታ ዝለዓለት ምዃና ናታ ልዕላውነታ ከዓ ክበረላ ከም ዘለዎ ከም ትቕበል ሓደ ዓብይ ዝኾነ ፅሑፍ ንርኢ ኣለና ማለት እዩ ኤግዛክትሊ ነዚአን እየ ከስማዓኩም ደልየ ነይረ ፅብቕቲ ዝኾነ ብዛዕባ እቲ ናይ ኣሜሪካ ናሽናል ሴኪሪቲ ወፂኡ ዘሎ ሓበሬታ ኢና ንርኢ ፀኒሕና ካብኡ ቀፂልና ብዩኤን ዝወፅእ ሓበሬታ እውን ኣሎ በኤርትራ ብዘይ ፍርዲ ዝተኣሰሩ 10,000 ሰባት ብዘይ ቅድመ ኩነት ክፍትሑ ፀዊዑ ነፃነት ደበሳይ
ላዕለዋይ ኮሚሽን ሰብኣዊ መሰላት ሕቡራት ሃገራት ኤርትራ ኣብ ዝቐረባ ግዜ ንእስታት 18 ዓመታት ብዘይ ፍርዲ ኣሲራቶም ዝጸንሐት 13 ሰባት ምፍትሓ ዘተባብዕ ምዕባለ ምዃኑ ገሊጹ። እዚ ትማሊ 15 ታሕሳስ ዝወፀ መግለጺ ሰበስልጣን መንግስቲ ነቶም ካብ 2001 ናትሒዞም ኣብ ምቑሕ ዝርከቡ ጉጅለ 11 ንጉጅለ 15 ሓዊሱ ኩሎም ብዘይ ፍርዲ ኣብ መላእ ኣብያተ ማእሰርቲ ናይቲ ሃገር ዝርከቡ እሱራት ብዘይ ቅድመ ኩነት ክፍትሑ ንጽውዕ ይብል። ወሲኹ እውን ኣብ ኤርትራ ልዕሊ 10,000 ሰባት ተጨውዮም ኣብ ትሕቲ ማእሰርቲ ከም ዘለዉ ዝግመት ኮይኑ ካብዚኦም ፖለቲከኛታት፣ ጋዜጠኛታት፣ ካህናትን ተምሃሮን ይርከብዎም ይብል። መንግስቲ ኤርትራ ነጋዶ ሰበስልጣን ፖሊስን ሞያውያንን ዝርከብዎም ንኣስታት 18 ዓመታት ኣብ ወተሃደራዊ ቤት ማእሰርቲ ማይስርዋ መውቂሕዎም ዝነበረ 13 ሰባት ብ4 ታሕሳስ ከም ዝፈትሐ ዝፍለጥ እዩ። ብ1993 መቸም ሓደ ነገር ምስ መፀ እቲ ነገራት ንምግዳዱ ብዙሕ ነገር ኒና ንሰምዕ እቲ ዩኤን ድማ ነቲ ኤርትራ ዝገበረቶ ነተባብዕ ክቕፅል ድማ ተስፋ ንገብር ኢሉ ኣሎ። ብኣይ ወገን መንግስቲ ኤርትራ ነቲ ሃገራዊ ስግኣት ንዘይፈጥር ኣብ ፅቡቕ ደረጃ በፂሕና ስለ ዘለና ነቶም ኩሎም ዘድልዮም ኣውፅኡ ነዚኣቶም ኣፎም ክዓብሶም እንተዝኽእል ደስ ምበለኒ ንስገር ኣብዚያ ናይ መወዳእታ ክፋላት እዩ። እታ መመልመሊት መንእሰያት ዝኾነት መዲና ሰዋ ዝሓለፈ ሰሙን ቀዳም ማለት እዩ መበል 37 ዙርያ ሃገራዊ ኣገልግሎት ንመመረቕቲ ኣብቂዓ እንህሎም ድማ መበል 38 ዙርያ ሃገራዊ ኣገልግሎት ንምቕባል ኣብ ምድላው ወይ ኣብ ሽብሻብያ ትርከብ ዘላ ሰዋ እንተዳኢልና ካብ መጀመርታ ቀዳማይ ዙርያ ትሒዙ ስጋዕ ሕጂ 38 ዙርያ እንተዳሪና መላግቦ ወለዶታት ኮይና መንእሰያትና ብስርዓት ብዲሲፕሊን ብትምህርቲ ተሃኒፆም ንኽወፅእ ትገብሮ ዘላ ኣበርክቶ ኣዝዩ ዓብዩ። ስለዚ ሰዋ ንሎሚ ድማ ዞም 30 እዛ ናይ ግዜ እስከመይ ገይሪ ዝጎይ ኢና ንብል ዘለና። ምክንያቱ ከምዛ ትሪእዎም ዘለኹም 36 ኣብዚ ቀረባስ ወሪዶም ገለ ንሰመፀን ኢና። ሕጂ ከዓ ተመሪቆም ካትዮም ኮርድዮም ካትሰምዕ እቲ ግዜ እስከመይ ይጎይ ኣሎ ክትሪኦ ከለኻ ብሓፈሻ ሳዋ ኣቲ ኤርትራን ሳዋን ዳርጋ ሓደ ዓይነት ሽም ኮይኑ ኣብ ኤርትራ ብፍሉይ ዝዝከር ብፍሉይ ዝኾነ መንእሰይ ዝሓለፎ እንተሎ ሳዋ እዩ። ናይ ሳዋ ምህላው ማንም ኤርትራዊ ኣይጠራጠረሉን እዩ። ጥራይ እንታይ እዩ እቲ ኤርትራ ካብቲ ሃገራዊ ድሕነት ናብ ሰላም ሰጊርና ሳዋኻን ሃገራዊ ግቡእካን ጌርካ ናብ ንቡር ሂወትካ ንምለሰሉ ግዜ ክህልወና እምበር እቲ ሳዋ ንኽጠፍእ ወይ እውን ጠጠው ንኽብል ዝሓልም ኤርትራዊ የለን። ብፍላይ ኣብ ከባቢና ዘሎ ጉርብትናና ብፍላይ ድማ ካብ ኢትዮጵያ ዝመፅእ ሓደጋን ስግኣትን ኣብ ግምት ኢቲኻ ሳዋ ትንኮ ድርዒ ናይ ኤርትራ ስለ ዝኾነ እቲ ኮንሰፕት ዝበዝሐ ኤርትራዊ ዝድግፎ እዩ። ጥራይ ተስፋ ዝገብር እቲ ህዝቢ ሃገራዊ ግቡእ ገይሩ ከምቲ መጀመርያ ክብገስ ከሎ ዝነበረ ናብኡ ተመሊሱ ህዝቢ ትምህርቲ ወሲዱ ተዓሊሙ ናብ ንቡር ሂወቱ ናብ ቁጠቡ ናብ ቢዝነሱ ናብ ካልእ ሕርሹ ዝምለሰሉ ኣጋጣሚ የቀላጥፈልና ዝብላነ ከም ዜጋ ካትኩም እናት ክብሪ ተግበሩ። ናይ ሎሚ ኣርእስቲ በዚ መንገዲ ክገድፈልኩም እየ። ሳዋ ዝነበረኩም ተመክሮታት ፍሉይ እንተሎ ድማ ኣብዚ ታሕቲ ፀሓፉ ንካልኦት ክፀልዉ ስለ ትኽእሉ እናበልኩ ናይ ሎሚ ኣርእስቲ ኣብዚ ክንወዲና ላይክ ምግባር ሸር ምግባር ኣይትረስዑ እናበልና ምዝያ ፍልይ ዝበለ ደርፊ ክገድፈኩም እስኪ አንደበት ኮይኑ ነገሻኺ ዕነይነይ ወነይ ተሰዊሩ ሰንባደይ ናብ መብልዕ ዓቂሩ مفلايكي حلمي تزغل علي دقي سامر يتزغل